ቃላ ኢሉ ማለት እዩ። ቃላ፣ ቃላ እንታይ ትመጽእ? ቃላ ምስ እንታይ ዓይነት ደሚር ይመጽእ? ደሚር እዚ ሕጂ ቃላ፣ ቃላ መን እዩ ዝበለ? መን፣ እንታይ ዓይነት ደሚር ይመጽእ ምስ ቃላ? ንሱ። Which is? ሁወ። ሁወ። ኦኬ። ቃለት እንታይ ዓይነት ምስኡ መጽእ? ህየ። ህየ። ቃለት ህየ። ኦኬ። ቃሉ እንታይ ዓይነት ደሚር መጽእ ምስኡ? እዚ ሕጂ ደሚር ሙንፈሲል እዩ። ባይ ዘ ወይ፣ እዚ ደሚር ሙተሲል ኢና ንዛረብ ዘለና። ኣብዚ ምስ ሙተሲል። ቃለት ህየ። ቃላ ሁወ። ቃሉ እንታይ መጽእ? እዚ ዋው፣ ቦታ ናይ ዋው፣ እዚ ሙተሲል እዩ ዋው። እንተ ደኣ ሙንፈሲል ክገብሮ ደልየ እንታይ ክኸውን ኣለዎ እቲ ዋው? ቃሉ። ሁም። ሁም። ኣይዋ፣ ንሶም። ቃሉ። ንኺድ ሕጂ። ቃሉ። ቃላ። እንታይ ዓይነት ደሚር እዩ እዚ? ሁማ። ንሶም ክልቲኦም። ቃላ። ካብኣ ድማ እቲ ኣያ ናይ ቁርኣን ሰይድና፣ ካብቲ ኣያ እንታይ ረቢ ኢሉ? ኣብ ቃላ፣ ቃላ ረበና፣ ረበና ዘለምና፣ ዘለምና፣ ዘለምና ኣንፉሰና፣ ኣንፉሰና፣ ኣንፉሰና። እዚኣ ኑን እያ፣ እዚኣ ፋ እያ። ሶሪ። ኣንፉሰና። ሕጂ ቃላ፣ ሕጂ ቃላ፣ ድሕሪ ሁማ። ቁልና፣ ቁልና። እንታይ ትመጽእ? ክንዲ እዚኣ ና፣ ኑንን ኣለፍን። ክንዲ እዚኣ ኑንን ኣለፍን። እንታይ ትመጽእ? ቁልና። እንታይ ዓይነት ደሚር ይመጽእ? ናሕኑ። ኣይዋ፣ ኣይዋ፣ ኣብሽር። ባይ ዘ ወይ፣ እቕለጥ፣ እቕለጥ፣ ማ ምሽክለ። እቲ ቀለጥ ጽቡቕ እዩ። ቁልና፣ ናሕኑ። ናሕኑ። እዚኣ ና፣ ኣለፍ ኑን፣ ናሕኑ። ናሕኑ። ሕጂ እንተ ደኣ ኣስተባሂልና፣ ምስ መን እዩ ዝመጽእ ዘሎ እዚ ና? ምስ ፍዕል ድዩ ወላ ምስ እስም እዩ ለጊቡ ዘሎ እዚ ደሚር? ምስ እስም ማለት እዩ። ናሕኑ እስም። ኖ፣ ኖ፣ እዚ ና፣ ኖ፣ ና፣ እዚ ና ሲ ና። ምስ መን እዩ ለጊቡ ዘሎ? እዚ ኣለፍ፣ እዚ ዋው ምስ መን እዩ ለጊቡ ዘሎ? ምስ ፍዕል። ምስ ፍዕል እዩ። ኣይዋ። ምስ እስም ክለግብ እንከሎ ብኻልእ ክነምጽኦ ኢና። ሕጂ ምስ ፍዕል እዩ ለጊቡ ዘሎ። ንኣብነት ምስ ቃላ እዩ ለጊቡ ዘሎ። ቁልና። ሕጂ ኸ? ቁልና ናሕኑ። እዚኣ ኸ ከምዚ እንተ መጺኣ ኸ? ቁልና። ቁልና። ጀስት ብደይ ኣለፍ። ብደይ ኣለፍ ቁልና እንተ መጺኣ። እንታይ እያ እዚኣ? ኣብ ደሚር እንታይ ትኸውን? ቁልና እንተ ኮይና፣ ምስ ኣለፍ እንተ መጺኣ፣ ናሕኑ፣ ንሕና ማለት እዩ። ቁልና እንተ ደኣ ኮይና ግን፣ ንበይና ክልተ ደቂ ኣንስትዮ። ንሰለስተ ደቂ ኣንስትዮ። እዚ ኑን ኩሉ ሻዕ ኑነ ንስዋ ንብሎ። ኣብሽር፣ ጽቡቕ ኣለኻ። ቁልና ንሰለስተ፣ ቁልና ሁና፣ ንሰን። ቁልና ሁና፣ ንሰን ማለት እዩ። ንሰን። ንሰን፣ ሶሪ። ቁልና። ሕጂ ምሳሌ ክንወስድና ካብ ቁርኣን። እዚኣ ቁልናን እዚኣ ቁልናን ክትበርሃልና ንኸይንጋገብኣ። እነ ለብዚኣ፣ እዚኣ ምሳሌ ካብ ቁርኣን ቁልና፣ ቁልና፣ እዚኣ ኣለፍ ከይትርስዑ ምስ ኑን። ቁልና፣ ረቢ እንታይ ኢሉ? ቁልና ያ ናሩ። ቁልና ያ ናሩ፣ ያ ናሪ ኩኒ፣ ያ ናሪ ኩኒ። ቁልና ያ ናሩ ኩኒ፣ ኩኒ بردا وسلاما على إبراهيم. ምሽ ኣላ ኣያ ቁርኣን? ምሽ ረቢ ሰይድና እብራሂም ምስ ኣተው እንታይ ኢሉ? ቁልና። እዚኣ ና ሕጂ እንታይ እያ? ረቢ እዩ ዝበለ። ና፣ ንሕና ኢልና ረቢ። እዚ ሕጂ ንሕና ሰብ እንታይ ይብል? ንሕና ደኣ ከመይ ገይሩ ረቢ ሓደ እንድዩ? ኖ፣ እዚ ደሚር ኣልሙዓዝም፣ ደሚር ናይ ታዕዚም፣ ናይ ኣኽብሮት ደሚር እዩ። ቁልና። ሕጂ እዚ ቁልና፣ እዚ ኑን ና፣ ቁልና፣ ኣላህ ረብል ዓለሚን፣ ኣልዓዚም ረብል ዓለሚን ዝዛረብ እዩ ዘሎ። ቁልና ኢልና ንሓዊ ኩኒ በርደን ወሰላምን። ሕጂ ኢልና ማለት ብዙሕ ስለ ዝኾነ ኢላህ ኣሊህ ኣይኮነን። በስ ደሚር ኣልሙዓዝም፣ ደሚር ናይ ዓዘማ ማለት እዩ። ቁልና። ሕጂ ኣብዚ ኸ ቁልና እዚኣ ክነምፅኣ ኢና። እዚኣ ቁልና ምስ ኣለፍ ናይ ረቢ ዝበለ እዩ። ቁልና ያ ናሩ ኩኒ በርደን ወሰላመን ዓላ ኢብራሂም። እዚኣ ኸ ብደይ ኣለፍ ቁልና፣ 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 ቁልና ሓሻ ሊላህ፣ ሓሻ ሊላህ፣ ሊላሂ ማ ሃዛ በሸር፣ ማ ሃዛ በሸር። በሸር። እዚኣ ሕጂ ቁልና ንሰን ኢለን። መን እየን እዚአን? ኣንስቲ ናይ ሰይድና፣ እቲአን ኣንስቲ ለማ ሰይድና ዩሱፍ፣ እምረኣት ልዓዚዝ ምስ ተሓመየት፣ ቁልና ንሰን፣ ንሳ ጸዊዓተን፣ ሰይድና ዩሱፍ ንኽሪኣ ገለ ኮፍ ኢለን፣ ሰይድና ዩሱፍ ምስ ረኣያ እንታይ ኢለን ንሰን? ንሰን እንታይ ኢለን? ንሰን ዝበላ ሕጂ ቁልና ንሰን ኢለን፣ ንሰን ኢለን፣ ንሰን ኢለን፣ ቁልና እንታይ ኢለን? ሓሻ ሊላህ። ኦ፣ እዚ ሲ ሰብ ኣይኮነ፣ እዚ መላኢካ እዩ ብመልክዑ። ሓሻ ሊላህ ማ ሃዛ በሸር። እዚ ቱ ማች። ቁልና ሓሻ ሊላህ፣ ሰይድና ዩሱፍ ዲስክራይብ ክገብሩ። ቁልና፣ ሕጂ እዚኣ ቁልና ንሰን ኢለን ቁልና። ኣብዚ ግን ቁልና ንሕና፣ ናሕኑ፣ ንሰን። ቁልና እናለት ቁልና እዚኣ። ቁልና ብደይ ኣለፍ እንተመፅያ ንሰን። ቁልና ሓሻ ሊላህ ማ ሃዛ በሸር ኢለን ንሰን። ኣብዚኣ ግን ቁልና ያ ናሩ ናሕኑ፣ ንሕና ኢልና። ብኣለፍ፣ ኑን ምስ ኣለፍ እንተመፅያ ናሕኑ ማለት እዩ። ና ጥራይ እንተኮይና ግን ንሰን ማለት እዩ። ቁልና። ሕጂ እንታይ ወሲድና? ቃላ፣ ቃላት፣ ቃሉ፣ ቃላ፣ ቁልና፣ ቁልና፣ ክልተ ቁልና። ቁልና ምስ ኣለፍ፣ ቁልና ብዘይ ኣለፍ። ሕጂ ቃሉ፣ ቃላ፣ ቁልና፣ ቃላ ወሲድና። ኦልሞስት ንሰን እየን። እዚአን ደማኢር። ሁወ፣ ሁወ፣ ናሕኑ፣ እንሀለ። ሕጂ እንተ ደኣ ቁልቱ መፅያ ኸ? ቁልቱ፣ ቁልቱ፣ ቁልቱ። ቁልቱ ኣነ። ኣነ፣ ኣይዋ፣ ኣነ፣ ኣነ እየ ዝበልኩ። ቁልቱ፣ ቁልቱ፣ ቁልቱ። ሕጂ ኸ፣ ቁል ካብቱ ናብ ታ ንምፃእ። ቁልታ እንተኮይና ኸ? ሕጂ ርኢኻ እቲ ፈትሓን ከስራን ብዙሕ ፍልልይ ዘምፅእ ብዓረብ። ቁልቱ ኣና ማለት እዩ። ቁልታ ኸ? ኣንታ። ኣንታ። ታእ ተወዲኣ፣ ኣብዚ ድማ ብታእ ትውዳእ ኣለዋ። ታእ ፈትሓ። ኣንታ። ንስኻ ኢልካ። ቁልታ። ኣብዚ ኸ? ቁልቲ እንተኮይና ኸ? ከምታ ትግርኛ እያ ባይዘወይ። ቁልቲ። ወላሂ ሳህላ ምስ ትግርኛ እንተ ደኣ ኣሲርኩማ፣ the closest language እያ ትግርኛ ምስ ዓረብ። ቁልቲ። ኣንቲ። ኣንቲ። ንስኺ። ኣንቲ። ቁልቲ፣ ኣንቲ። ቁልቲ። ኣብዚ ኸ? ቁልቱ፣ ቁልቲ፣ ቁልታ። ቁል፣ ቁልቱም። ቁልቱም። ኣንቱም። ኣንቱም። ያ፣ ብቱም ተወዲኣ ቱም። ቁልቱም ኣንቱም፣ ንስኹም ኢልኩም። ሕጂ ዝተባህሉ ቁልቱም እዚኣ ኣንቱም ማለት እዩ። ኣብዚ ግን ቃሉ ሁም፣ ከይትጋገ፣ ሁም ንሶም፣ ኣብዚ ግን ንስኹም፣ ኣንቱም፣ ቁልቱም። ቁልቱም ማ ሕጂ ኣብ ቁርኣን ብዙሕ እዩ ዝመጽእ እዚ ደማኢር ምስ ፍዕል ብዙሕ እዩ ዝመጽእ። ሕጂ እዚ እንተ ደኣ ፕራክቲስ ጌርና እነህለ ኣብዚ ቃላ መጽያ። ቃላ፣ ቃላ ረበና፣ ቃላ ረበና ኣብ ሱረት በቀራ፣ ቃላ ረበና ዘለምና ኣንፉሰና። እዚ ሕጂ ቃላ ምስ ፍዕል እንታይ መጺኡ ኣሎ? ምስ ፍዕል ኣብዚ ምስ ፍዕል እንታይ መጺኡ ኣሎ? ቃላ። ኣሊፍ። ኣሊፍ ኣሎ። ሕጂ ኣሊፍ ናይ ክልተ ሰብ ዝነግር እዩ። መንን መንን እዮም ከምዚ ዝብሉ ዘለዉ? ቃላ ረበና። ኣቡና ኣደም ኡመና ሓዋ። ዘንቢ ምስ ገበሩ ካብቲ ሸጀራ ምስ በልዑ ኢሎም ቃላ። ሕጂ ረብል ዓለሚን ክልቲኦም ስለ ዝበሉ ብኣለፍ ኣምጺዎ ቃላ። ኣደም ጥራይ ኣይኮነን ዝበለ። ቃላ። ኣብዚ ኸ ረበና፣ ረብ ሽም ድዩ ወላ ፍዕል? ረብ። ሽም። ሽም እዩ። ምስ ሽም ሕጂ ደሚር መጺኡ ኣሎ። ና ዝብል። እዚ ና ደሚር እዩ። ከምዚ ብዚ ዘምጻእናዮ እናሃለ ኣብዚ። ኣብዚ ምስ ፍዕል መጺኡ ነይሩ። ና፣ ቁልና። ኣብዚ ግን ምስ ሽም ለጊቡ። ረበና፣ ረበና። ሕጂ እዚ ረብ ማለት፣ ራእ እንባእ፣ ረብ ማለት ሎርድ ወይ ኣላህ፣ ረብ الዓለሚን ማለት ረብ። ና እንተ መጺኣ ኸ፣ ረበና እንታይ ማለት እዩ? ና ምስ ሽም ተለጊቡ። ሕጂ እዚ ምስ ፍዕል ስለ ዝለገበ ናሕኑ ኮይኑ፣ ቁልና ናሕኑ። ኣብዚ ኸ ምስ ሽም ረበና። እቲ ሽም ኣብ ምንታይ እቲ ደሚር ኣብ ምንታይ ይልወጥ ኣሎ? ካብ ናሕኑ ናብ the same ናሕኑ እዩ፣ ግን our Lord, our፣ ናሕና። ረበና። ኣብዚ ኸ ዘለምና፣ ዘለማ ፍዕል እዩ፣ ምሽ? ሓቀይ ዶ? እዎ። ዘለማ ፍዕል እዩ፣ መብኒ ዓለ ስኩን እንሀለ። እዚኣ ናኸ ዘለምና። እስመ ደሚር። እስም ደሚር። መብኒ ዘለምና ናይ መን እዩ? ዘለምና ክብሉ እንከለዉ መን እዮም ዝብሉ ዘለዉ? ንሶም። ንሶም። ዘለምና። ኣብዚ ኸ ኣንፉሰና። ኣንፉስ፣ ኣንፉስ ነፍስ ሓደ እዩ። ኣንፉስ ፕሉራል እዩ። ነፍሲ ማለት ሓንቲ ነፍሲ እያ። ኣንፉስ ፕሉራል እዩ። ኣንፉሰና። ሕጂ ና ምስኣ ለጊባ። ሕጂ እንታይ ዘርእየና ዘሎ ኣብዚ? እቲ ደሚር ምስ ሽም ይለግብ ወይ ምስ ፍዕል ይለግብ። እቲ ደሚር ሙተስል ምስ ሽም እንተ ደኣ ለጊቡ፣ ረበና፣ our Lord፣ ዘለምና፣ ንሕና፣ ናሕኑ ዘለምና፣ ኣንፉሰና፣ ourself። እቲ ና ካብ ናሕኑ ኣብቲ ናይ ቢሎንግ፣ ኣብ ደማኢር ሙልኪያ ይኸውን፣ ምስ ሽም እንተ ደኣ ለጊቡ። ቁልና ኢልና፣ ያ ናሩ ኩኒ በርደን ወሰላመን። እዚ ሕጂ ኩሉ ንዛረበሉ ዝነበርና ኩሉ ናይ ፍዕል ማዲ። ፍዕል ማዲ እንሀለ ቃለ ሁወ፣ ቃለት ህየ፣ ቃሉ ሁም፣ ቃላ ሁማ፣ ቁልና ናሕኑ፣ ቁልና ሁነ። ከምዚ ሕጂ ቁልና ያ ናሩ ወቁልና ሓሻ ሊላህ። እዚ ቁልቱ ኣነ፣ ቁልተ ኣንተ፣ ቁልቲ ኣንቲ፣ ቁልቱም ኣንቱም። ሕጂ ንኺድ ተድሪብ ክንገብር። ወኢዛ ሰሚዑ ኣለቕወ ኣዕረዱ ዓንሁ። ወቃሉ ለና ኣዕማሉና ወለኩም ኣዕማሉኩም። ሕጂ ወኢዛ ሰሚዑ ለቕወ ኣዕረዱ ዓንሁ ወቃሉ ለና ሰሚዑ ኣለቕወ ኣዕረዱ ዓንሁ ወቃሉ ለና ኣዕማሉና ወለኩም ኣዕማሉኩም። ሕጂ መን የውጻለይ ካብዚ ፍዕል? وإذا سمعوا اللغو أعرضوا عنه. سمعوا መን የውፅኣለይ ፍዕል? وإذا سمعوا اللغو أعرضوا عنه እንታይ እዩ ዝብል እቲ ቁርኣን? وإذا سمعوا እንተ ደኣ፣ ለغው ማለት ሕማቕ ዘረባ፣ ሕማቕ ዘረባ፣ ሰይኣት ዘለዎ ዘረባ፣ ለغው ዝኾነ ሕማይ ኮይኑ ደርፊ ኮይኑ ዝኾነ ኣጅሪ ዘይብሉ ዘረባ። وإذا سمعوا اللغو እንተ ደኣ ከምኡ ዓይነት ለغው ሰሚዖም أعرضوا عنه ኢግኖር ገይሮሞ። أعرضوا عنه ነቲ ነገር። وقالوا እንታይ ኢሎም? لنا أعمالنا ንዓና ኣዕማል ናህና ኣለና፣ ስራሕና ኣለና፣ ولكم أعمالكم ንዓኹም ድማ ረቢ ዝኸተበልኩም ስራሕ ናትኩም ኣለኩም። ኣዕለም ያኒ ኢግኖር ገይሮሞ ነቲ ሕማቕ ነገር፣ ኣይሰምዕዎን ኣይተቐበልዎን። ሕጂ وإذا سمعوا اللغو أعرضوا عنه وقالوا لنا أعمالنا ولكم أعمالكم። መን የውፅኣለይ ሕጂ ፍዕል ኣብዚ? ፍዕል ወደሚር። ኣነ ዶ ክፍትን? تفضل. ኦኬ። መጀመርያ سمعوا። ኣይዋ፣ እናለ ኣነ ክፅሕፋ እየ ሕጂ ከምታ ትብላ ዘለኻ። سمعوا፣ سمعوا ኢልካኒ። ንገረኒ ሕጂ ፍዕል ኣየናይ? سمعوا فعل ماضي. سمعوا فعل ماضي። ዝሓለፈ ግስ ተግባር። فعل ماضي፣ ኦኬ። ሕጂ فعل ماضي ኢልካ ጠጠው ኣይትበል። ወስኽ፣ more details። فعل ماضي ፅቡቕ ኣለኻ። ዳሕራይ ከ እንታይ ክትብለኒ ኢኻ? ካልእ مبني؟ مبني على سمعوا. سمعوا على الضمة. على الضمة، أيوة. እናረኣኻ على الضمة، لأنه ما في أي غلط، مبني على الضم، صحيح، ده سليم. سمع فعل الماضي مبني على الضم. ዳሕራይ ከ والواو، واو الجماعة እዩ። ናይ ጀማዓ ዝነግር እዩ ማለት። ወላ እንተ ዘይበልካዮ it's okay። ዋው ኢልካ እንተ ሓሊፍካዮ just ናይ ጀማዓ ምልክት እዩ። واو الجماعة እንታይ እዩ? واو الجماعة ፍዕል ድዩ? እስም ድዩ? ደሚር ድዩ? እንታይ እዩ? ደሚር። ደሚር፣ ኣይዋ፣ ደሚር። ኦኬ፣ ደሚር ኢልካ ድማ ክትነግረኒ ኣለካ። مبني على እንታይ? سمعوا እንተ ኢልካ ጠጠው ትብል ኣለኻ ማለት እዩ። ስኩን ማለት እዩ። سمعوا። على السكون. مبني على السكون. ኦኬ፣ ሕጂ ትትንትኖ ኣለኻ ነቲ ዘረባ። سمعوا مبني على السكون። ሕጂ ኸ مبني على السكون ደሚር ኢልካ ግን እንታይ ዓይነት ደሚር ኣይነገርካንን። ሶሪ፣ ኣነ ረሲዐ። ደሚር ሙተስል ድዩ ሙንፈስል ድዩ እንታይ? ሙተስል። ሙተስል፣ ኣይዋ። እዚኣ ሓሊፍናያ ነርና። ሙተስል፣ እወ፣ ዝለገበ ምስ ካልእ። እወ፣ ምስ ካልእ፣ ምስ ፍዕል ዝለገበ ማለት እዩ። ደሚር ሙተስል። ሙተስል ክንብል እንከለና ኮኔክትድ ወይ ዝለገበ ምስ ፍዕል። ደሚር ሙተስል። ሙንፈስል ክንብል እንከለና ከምቲ نحن፣ ኣና ንበይኑ ጠጠው ዝበለ። مبني ክንብል እንከለና ኣብ ምንታይ ተጨሪሹ ኣሎ? እቲ ኣኽር ሓርፍ ናቱ እንታይ ነይሩ? مبني على السكون፣ ደሚር ሙተስል ኢልና። ሕጂ ኸ في محل እንታይ ቦታ ናይ መን ሒዙ ኣሎ? في محل፣ في محل ክብል እንከለኹ في محل እንታይ ቦታ ናይ መን ሒዙ ኣሎ? ፋዕል ድዩ ኮይኑ ዘሎ? ፍዕል ድዩ? ናይ መን? ፋዕል። ፋዕል። ናይ ቦታ ናይ ፋዕል፣ ለኣኑ ዝሰምዑ ንሶም እዮም። ዘሰምዑ ይኮኑ፣ ዝሰምዑ እዮም። ፋዕል። ሕጂ ማሻኣላህ። ሕጂ እዚኣ ፋዕል መርፉዕ፣ في محل رفع فاعل. خلاص፣ ፋዕል ማለት ኩሉ ሻዕ መርፉዕ እዩ። ፋዕል ማለት ኩሉ ሻዕ መርፉዕ እዩ። መፍዑል እንተኾይኑ ኩሉ ሻዕ መንሱብ እዩ። ንስባ ማለት እዩ። ሕጂ ፋዕል። ኦኬ። ካልእ ኸ መን የምፅኣለይ ካብዚኣ ሕጂ? እዚኣ ኣቡ ዓብደላ ወዲእዋ سمعوا። وإذا سمعوا اللغو፣ وإذا سمعوا اللغو። اللغو ሕጂ سمع ነለዚኣ سمع فعل وفاعل። እንተ ደኣ ኣሕፅር ኣቢልና ክንዛረብ ኮይና سمع እዚኣ ፍዕል እያ፣ እዚኣ ዋው ድማ ፋዕል እያ። እዚ ኩሉ ከይተንተና። اللغو ዝስማዕ ዘሎ እንታይ እዩ? እቲ ሕማቕ ዘረባ እዩ። اللغو مفعول به، لأنه ፈትሓ ኣሎ ኣብዚ። مفعول به። ወዲእና ሕጂ። سمعوا اللغو። ንምንታይ وإذا ዘይኣተኹ? ኢዛ ዘርፊ ዘማን ገለ ናቱ ኣለዎ። ዳሕራይ ሞር ቀሊል እዩ፣ ላኪን ኣብ ግዜኡ ማለት ሕጂ ኣብቲ ፍዕል ክነተኩር። وإذا سمعوا اللغو أعرضوا። መን ነግረኒ ሕጂ ፍዕል ካልእ ኣሎ? ኣቡ ዓብደላ ሓንቲ ገይሩ سمعوا። ወዲእና እዚኣ። وإذا سمعوا። ካልእ ኸ መን የውፅኣለይ ፍዕል ኣብዚ? وإذا سمعوا اللغو أعرضوا። ሕጂ ፍዕል ንውሰድ ኣብዚ። أعرض። ኣዕረበ። ኣዕረበ። እዚ ፍዕል እዩ። ፍዕል ድማ ከይትጋገዩ ብኣለፍ ስለ ዝጀመረ ፍዕል ሙዳርዕ ገለ ከይትብልዎ፣ መጨረሽኡ እንታይ ኣሎ? ፈትሓ ኣሎ። ፍዕል ማዲ። ኣዕረደ። ለኣኑ እቲ ፍዕል ካብ ክልተ፣ ካብ ሰለስተ ሓርፍ ዝንደቕ ኣሎ፣ ካብ ኣርባዕተ ኣሎ፣ ካብ ሓሙሽተ ኣሎ። እቲ መሰረት ናይቲ ፍዕል። ሕጂ እዚ ፍዕል ኣዕረዳ ማለት ኢግኖር ገይሩ፣ ኢግኖር ከቲትዎ ወይ ድማ ኣይተገደሰሉን። ኣዕረዳ። ኣዕረዳ እንተ ደኣ ፍዕል ማዲ ክገብሮ ኮይነ ዩዕሪዱ። እዚ ሕጂ ኣዕረዳ ፍዕል ማዲ። ፍዕል ሙዳርዕ ክኸውን እንተ ደኣ ኮይኑ እንታይ ክኸውን ኣለዎ? ከምዚ ክኸውን ኣለዎ። እዚ መጨረሽትኡ እንታይ ክኸውን ኣለዎ? ደማ ክኸውን ኣለዎ። እዚ ፍዕል ሙዳርዕ። ኡዕሪዱ። ኣነ ኢግኖር ገይረ። ኡዕሪዱ። ሕጂ ዱ ብደማ ተወዲኡ ኣሎ። ኡዕሪዱ። እቲ ኣለፍ ኣብ መጨረሽትኡ ዋላ እንተ መጺኡ ናይ ግድን ፍዕል ሙዳርዕ ክኸውን ኣይከውን እዩ። መጨረሽትኡ ክርኢ ኣለኒ ድማ። ኡዕሪዱ ፍዕል ሙዳርዕ እዩ። ለኣኑ ብኣለፍ ተጀሚሩ ብደማ ተወዲኡ። ኣብዚ ግን ብኣለፍ ተጀሚሩ ብደማ ኣይተወደአን። ብፈትሓ ተወዲኡ። እዚ ፍዕል ማዲ። ኦኬ። ፍዕል ማዲ መብኒ ዓላ፣ ንበይኑ እንተኮይኑ ፍዕል ማዲ ኩሉ ሻዕ ፈትሓ ኣለዎ። እዚ ሙዳርዕ እዩ። ሕጂ ብደይ ኮንፊውዝ ከይትኾኑ፣ ብኣለፍ ስለ ተጀመረ ናይ ግድን ፍዕል ሙዳርዕ ክኸውን ኣይኮነን። ናይ ግድን ድማ እዚኣ ክንሪኣ ኣለና። ኣብ መጨረሽትኡ እንታይ ደማ ኣለዎ? ደማ የብሉን። ኡዕሪዱ እንተኮይና ኣነ እየ ዝዛረብ ዘለኹ። ኣና ኡዕሪዱ። ኣና፣ ሕጂ እዚ ኣና ኡዕሪዱ ዓን ሃዛ። ኣና እየ ዝብል ዘለኹ። ኣና ኡዕሪዱ። ኣና ኡዕሪዱ። ኡዕሪዱ። ላኪን ኣዕረዳ እንተኮይና፣ ኣዕረዳ፣ ኣዕረዳ፣ እንታይ እቲ ደሚር ዝመጽእ ሕጂ እዚ ምስዚ ኣዕረዳ? ኣዕረዳ። ኣዕረዳ ሁወ። ሁወ፣ ሃዲክ ኑር። ኣዕረዳ ሁወ። ሕጂ እዚ ፍዕል ማዲ፣ ሁወ። ብዛዕባ ሁወ ኢና ንዛረብ ዘለና። ኣብዚ ግን ዱ ኣነ፣ ኣዕሪዱ ኣነ። ከምዚ ኣሽረቡ፣ ከምኡ ማለት እዩ። ሕጂ ንኺድ። እዚኣ ፍዕል ጥራይ ክገልጻ ኢለ እየ፣ ግን ኣብቲ ሕቶና ንምጻእ። ኣዕረዱ። ሕጂ እዚኣ ንኺድ። ኣዕረዱ መን ይገልጸለይ? ኣዕረዱ። ኣዕረዱ ፍዕል ማዲ እዩ። ግን መን ንገልጸ? ሰሚዑ ገሊጽናያ። ኣዕረዱ ኸ? ኣዕረዱ ሁማ፣ ሁም። ኣዕረዱ፣ ኦኬ። ሕጂ ግለጸለይ። ኣዕረዳ ፍዕል ማዲ በለኒ። መሽ ከደ? ፍዕል ማዲ። ኦኬ። መብኒ? መብኒ ዓላ ደማ። መብኒ ዓላ ደማ። ኦኬ። ዋው ከ? እዚ ዋው ከ? እንታይ ክብሎ ነዚ ዋው? ኣዕረዱ። ዋው ድማ፣ እዚ ዋው። ኣዕረዱ። ወኢዛ ሰሚዑ ለቕወ ኣዕረዱ። ዋው እንታይ እዩ? ዋው ድማ ናይ ደሚር? ደሚር። ቀዳማይ ደሚር ኢልካ፣ ዳሕራይ እቲ እንታይ ዓይነት ደሚር ምዃኑ ግለጽ። ናይ ጀምዕ፣ ደሚር ናይ ጀምዕ። ደሚር ናይ ጀምዕ። እንታይ ዓይነት ደሚር እዩ? ሙተስል ድዩ ሙንፈስል? ሙተስል። ሙተስል፣ ለኣኑ ልጉብ እዩ ምስቲ ፍዕል። ደሚር ሙተስል። ኦኬ፣ እንታይ ቦታ ሒዙ ኣሎ? ናይ ምንታይ ቦታ? ኣዕረዱ ክብል እንከለኹ። ናይ ፋዕል። ፋዕል። ንሶም እዮም ነቲ ዘረባ ዋጋ ዘይሃብዎ። ሕጂ እቲ ፍዕል ዝገብር ዘሎ ንሶም እዮም። ኣዕረዱ። ዓንሁ። እንሀለ ሕጂ እዚ ዓንሁ ኣብዚ ዓን ፍዕል እዩ። ሶሪ፣ ዓን ሓርፍ እዩ ኢልና ኔርና። ዝከረኩም ሓርፊ ጀር ዓን ኢላ ምሽ ኢልና? ምሽ ወሲድና ኔርና ሓርፊ ዓን። ዓን ሓርፊ ጀር እዩ። ምስ ሓርፊ ጀር ሕጂ ደሚር መጽዩ። እዚ ደሚር እንታይ? ሃ፣ ዓን። እዚኣ ዓን ደሚር ኔራ። ዓንሁ ደሚር መጽያ። ዓንሁ። እዚ ሃ ሕጂ ናብ መን፣ እዚ ደሚር እዚ ዓንሁ ክብል እንከለኹ፣ ኣዕረዱ ዓንሁ፣ ዋጋ ኣይሃብዎን ወይ ኣይተገደሰሉን ክብል እንከለኹ፣ እዚ ደሚር ኡን ዝብሎ ዘለኹ ዓንሁ ናብ መን ይምለስ? ዓንሁ ናብ መን ይመጽእ? ኣዕረዱ ዓንሁ። ንመን እዮም ዘይተገደሱ? ነቲ ለቕው። ኣይዋ፣ ዓለይክ ኑር። እዚ ደሚር እዚ የዑዱ ኢለ ለቕው። ሕጂ እንታይ ይረድኣኒ ካብዚ? እቲ ዘረባሲ ትርድኦ ኣለኻ ማለት እዩ። እዚ ሃእ ናብ መን ከም ዝምለስ እንተ ደኣ ፈሊጥካ፣ እቲ ዘረባ ወይ እቲ ዘረባሲ ይበርሃልካ ኣሎ ማለት እዩ። ዓንሁ። እዚ ሕጂ ዓንሁ ናብ ሰምዑ ተዝብለኒ፣ ኖ፣ ኣይከውንን እዩ። ኣለቕዋ፣ ንሶም ነቲ ለቕው እዮም ኢግኖር ገይሮሞ። ዓንሁ ደሚር የዑድ ኢለ ለቕው ናብዚ። ወኢዛ ሰሚዑ ለቕወ ኣዕረዱ ዓንሁ። ሕጂ ንኺድ። ወቃሉ፣ ቃሉ ሕጂ መና እንታይ ኣሎ ካልእ ፍዕል? እዚ እንሀለ ሓደ ፍዕል ነጊርኩም ንብዚኣ፣ ኣብዚኣ ድማ ኣዕረዱ። እዚ ፍዕል፣ እዚ ደሚር ምስ ሓርፍ ተለገበ እዩ እምበር ካልእ ዋላ ሓንቲ ይኮነ። ንሕና ሕጂ ብዛዕባ ፍዕል ኢና ንዘርብ ዘለና። እዚ ከይትርበሹ። ዓን ምስ እዚ ደሚር ሕጂ እንታይ እዩ ዝነግረና ዘሎ? እቲ ካብ ቁርኣን ንወስዶ ደሚር ምስ ፍዕል ይለግብ፣ ምስ እስም ይለግብ፣ ምስ ሓርፍ ይለግብ። ደሚር ሙተስል በብዓይነት ምስ ዝኾነ እዩ ዝለግብ። ኣብ መጨረሽትኡ ግን ዓን ሕጂ ሓርፊ ጀር ምስኡ ሃእ ለጊባ። ዓን ሕጂ እንታይ ኢና ንብሎ ኣብዚ? ዓን ሓርፊ ጀር ወሃእ ደሚር ሙተስል መብኒ ዓለ ደም ፊ መሓል። እዚኣ ሕጂ ንገሩን እንተዝብል እንታይ ምበልኩ ነይረ? ዓን ሓርፊ ጀር ኢልና ምሽተ? ሃእ ኸ ደሚር ክንብል ኢና። ደሚር ሙተስል ክንብል ኢና። ሓቀ ዶ? ሙተስል እያ፣ ለኣኑ ለጊባ ኣላ። ሙተስል ኢልና ድማ መብኒ ዓላ እንታይ ክንብል ኢና? መብኒ ዓላ ደማ። ዓላ ደማ፣ ኣይዋ። ኦኬ፣ ሕጂ ጽቡቅ ጌርካ ገሊጽካ ኣለ። እዚኣ ሓርፊ ጀር ኢልካኒ፣ እዚኣ ድማ ደሚር መብኒ ዓላ ደም ኢልካኒ። ፊ መሓል ቦታ ናይ ምንታይ ከይዳ ኣላ ሕጂ ክንብል ኢና? ፊ መሓል ጀር። ንምንታይ ፊ መሓል ጀር? ለኣኑ ሓርፊ ጀር ቅድሚኣ ስለ ዝመጸት ፊ መሓል ጀር። መብኒ እንኮላ ከም ምንታይ ቆጺርና? ፊ መሓል ጀር። እስሚ መጅሩር ገለ ምሽ ንብል ነርና ነቲ ሽም ኢለል መስጂድ ምስ በልና ከስራ ርኢና ምሽ? ኣብዚ ከስራ ክንርኢ ኣይንኽእል ኢና። ለኣኑ እቲ ደሚር ከከም ዘሎ ኢና ንወስዶ። መብኒ ከከም ዝመጸና ኢና ንቕበሎ። ግን እንታይ ንብል? ፊ መሓል ጀር፣ ቦታ ናይ ሓርፊ ጀር ቅድሚኡ ስለ ዝመጸ ኣብ ቦታ ናይ ሓርፊ ጀር መጺኡ። ፊ መሓል ጀር ክንብል እንከሎና ማለት እንታይ? ከክንዲ ኣብ ቦታ ናይ መሓል ጀር መጺኡ ኣሎ። ኣብዚ ቦታ ናይ ፋዕል መጺኡ ኣሎ። ኣብዚ ቦታ ናይ በቦትኡ ኢና ንነግር ዘለና። ኣብዚ ሕጂ እቲ ደሚር መብኒ ገለ ገለ ኢልና ፊ መሓል ቦታ ናይ ምንታይ መጺኡ ኣሎ? ፊ መሓል እስሚ ጀር። ለኣኑ ቅድሚኡ ዓን ስለ ዝመጸት ፊ መሓል ጀር ንብል ኣለና። ጀስ መሓል፣ መሓል፣ መሓል ምንጋር። ለኣኑ እቲ ዘረባ ኣብ ዓረብ ኩሉ ሓደ ናቱ ግሩብ ኣሎ። መርፉዓት ዝበሃል ኣሎ፣ መንሱባት፣ መጅሩራት፣ ግሩብ፣ ግሩብ እዮም ዝኸዱ። ሕጂ ፋዕል ኩሉ ምስ መርፉዕ እዩ ዝኸይድ። ሕጂ እዚ ወቃሉ መን ይህበኒ ፍዕል ኣብዚ? ወኢዛ ሰሚዑ ለቕወ ኣዕረዱ ዓንሁ። ወዲእና ሰሚዑ ወኣዕረዱ። ኣብዚ ኸ ቃሉ ኣሎ ዶ ፍዕል የለን? ኣሎ። ኣሎ። ኦኬ፣ ኸላስ፣ ኣብሽር ኣቡ ዓብደላ፣ ኪድ። ወቃሉ። ኦኬ፣ ወቃሉ፣ ያኒ ፍዕል ማዲ። ኣይዋ። መብኒ። መብኒ ዓላ ደማ። ኣይዋ፣ መብኒ ዓላ ደማ። ኸላስ፣ ወዲእኻ ሕጂ። ቃሉ ወዲእኻ። ቃፍ፣ ኣልፍ፣ ላም ወዲእኻ። ነጊርካኒ ፍዕል ማዲ ምዃኑ፣ ኣብ መብኒ ድማ ኣብ ደማ ተወዲኡ ኣሎ። ንምንታይ ኣብ ደማ ተወዲኡ ኣሎ? ለኣኑ ምስ ዋው ስለ ዝለገበ እዩ እምበር፣ ብበይኑ ተዝኸውን ኩሉ ሻዕ ፈትሓ እዩ ዘለዎ፣ ቃላ ምኾነት ነይራ። ግን ኸላስ፣ ሕጂ ተወዲእኻ፣ ቃፍ፣ ኣልፍ፣ ላም ወዲእኻ። ኣብ ዋው ምጽኣለይ። እንታይ እያ እዚኣ ዋው? ቃሉ ክንብል እንከሎና። ፈርስት ነዚኣ ዋው ግለጸለይ። ዋው ድማ፣ ቀዳማይ እንታይ እያ? ሽም ድያ፣ ፍዕል ድያ፣ ደሚር ድያ? ደሚር እያ። ደሚር እያ። እንታይ ደሚር እያ? ኮኔክትድ ድያ? ወላ ሙንተስል ድያ? ሙንፈስል? ደሚር ሙተስል። ሙተስል። እወ፣ ተላገበት። እወ፣ ሕጂ መብኒ ዓላ እንታይ እያ? ቃሉ ክትብል እንከለኻ። መብኒ ዓላ ስኩን። ኣይዋ፣ መብኒ ዓላ ስኩን። ሕጂ ኢልካኒ ደሚር ሓደ፣ ደሚር ኢልካ ጠጠው ኣይበልካን፣ ሙተሲል ኢልካኒ። ዳሕራይ ድማ መጨረሽታ እንታይ፣ ኣብ ምንታይ ጠጠው፣ ኣብ ምንታይ ቅርጺ ከም ዘለዋ መብኒ ዓላ ስኩን ኢልካኒ። ሰለስተ ዓይነት ነጊርካኒ፣ ደሚር ምዃና፣ ሙተስል ምዃና፣ መብኒ ዓላ ስኩን ምዃና። ሕጂ ኸ ኣብ ቦታ ናይ ምንታይ መጺኣ ኣላ? ፊ መሓል እንታይ? ቦታ ናይ ምንታይ ሒዛ ኣላ? ቃሉ ክንብል እንከሎና። ናይ ፋዕል። ፋዕል። ለኣኑ ቃሉ ካብ መሓመድ፣ ዑመር፣ ዓሊ ካብ ዝብል ከክንዲኦም መጺኣ ኣላ። ሕጂ ቃሉ ፊ መሓል ረፍዕ ፋዕል። ማሻኣላ። ወዲእና ሕጂ ወቃሉ። ሕጂ ለና እንህንደ ለና። ሕጂ እንተ ደኣ ከምዚ፣ ሕጂ እንታይ እዩ ዝነግረና ዘሎ እዚ ኣብ ቁርኣን? ወላ እንዳ ዓንሁ ሓርፊ ጀር ዓን ነይራ፣ ሃ ምስ ኣለጊባ። ኣብዚ ኸ ላ፣ ላ ሓርፍ እያ። ላ ሓርፍ እያ። ላ ሓርፍ እያ። ና ምስኣ መጽያ። ከምታ ቁልና ዝበልና ዝከረካ? ቁልና ምሽ ና ምስኣ መጽያ? ሕጂ ምስ ሓርፍ ድማ ደሚር ይመጽእ። ለና፣ ላ መዓናሃ ንዓና። ላ፣ ሊ እንተ ኢለ ንዓይ ማለት እዩ። ለና ንዓና ማለት እዩ። ለና፣ ላ ሓርፊ ጀር፣ ላ ሓርፍ እያ። ና ደሚር እዩ። እናለ እዚ ሕጂ ካብ ክልተ እያ እዚኣ ዘረባ፣ ላ ምስ ና። ለና ንዓና። ወቃሉ ለና ንዓና፣ we have our own። ለና ንዓና፣ ኣዕማሉና። እንሀለ ሕጂ ኸ ለና እንሀለ ደሚር፣ ላም ሓርፍ ወና ደሚር። ለና ንዓና፣ ለና፣ ላም ወና ካብ ክልተ እያ ተመስሪታ ዘላ። እዚኣ ላም፣ እዚኣ ድማ ና። ለና ንዓና። ኣዕማሉና፣ ኣዕማሉና እንሀለ። ኣዕማል ማለት፣ ዓመል ማለት ስራሕ እዩ። ኣዕማል ፕሉራል ማለት ብዙሕ ስራሕ፣ ስራሓትና ማለት። ሕጂ ኣዕማል እዚኣ ኣዕማል ሽም እያ። ካብዚ ናብዚ ኣዕማል ምስኣ እንታይ መፂሎ? ደሚር መፂሎ፣ ለጊቡሎ። ና ስራሕና፣ ኣዕማሉና። ወለኩም፣ ላ ድማ ላ ንዓ፣ ለኩም፣ ኩም ንዓኹም፣ ለኩም። ሕጂ ላም ምስ ኩም ለጊባ። ወለኩም ኣዕማሉኩም ንህለ። ኣብዚ ኣዕማሉና ምስ ና ስለ ዝመፀት ስራሕና ማለት እዩ። ኣብዚ ኸ ኣዕማሉኩም እንታይ ማለት እዩ? ናትኩም። ናትኩም፣ ስራሕኩም። ያ፣ ሕጂ እንታይ? ለና ኣዕማሉና፣ ንዓና ስራሕና ኣለና ማለት ንሕና እቲ ፅቡቕ ሰብ ፅቡቕ እዩ ዝገብር፣ ወቲ ሕማቕ፣ ሕምየትን ገለን ክገብር ዝደሊ ናትኩም ስራሕ ድማ ኣለኩም፣ መንገድኹም ኣለኩም። ወለኩም ኣዕማሉኩም። ሕጂ እቲ ንምንታይ ኣምፅኣያ እዚኣ እያ? እቲ ደማኢር ምስ ፍዕሊ ኸይድ፣ ምስ ሓርፊ ኸይድ፣ ምስ እስም ኸይድ። በስ ንፍለጦ። عرفت الهوى من عرفت هواك وأغلقت قلبي عمن عداك. عرفت الهوى من عرفت هواك وأغلقت قلبي عمن عداك وقمت أناجيك يا من ترى خفايا القلوب ولسنا نراك. وقمت أناجيك يا من ترى خفايا القلوب ولسنا نراك، ولسنا نراك. أحبك حبين، حب الهوى وحبا لأنك أهل لذاك. فأما الذي هو حب الهوى فشغلي بذكرك عمن سواك، وأما الذي أنت أهل له فكشفك للحجب حتى أراك.